ሰላም ክቡራት ተኸታተልቲ ከመይ ትቕንዩ እዚ ዜና መጽሔት እዩ ኣብ ሃርሞኒ ሚድያ ናባኹም ነቕርቦ ሰሙናዊ ፕሮግራም ኮይኑ ናይ ሎማዓንቲ መደብና ዕለት 5 ዩኒ ጽባሕ ዕለት 6 ዩኒ ኣብ ሽወደን ሃገራዊ በዓል እዩ። እቲ ሃገራዊ በዓል ናይ ሽወደን በዚ መእተዊ ዝኸውን ነገር ክንጅምሮ ኢና እሞ ድሕሪ ምስኡ ተተሓሒዙ ዝመጽእ ንእሽተይ ሓበሬታ ሂብና ናብቲ ናይ ሎማዓንቲ መደብና ክንኣቱ ኢና። ነቲ ጽባሕ ዝበዓል ናሽናል ዴይ ነቶም ሎሚ ዓመት ዜግነት ዝወሰድኩም እሞ መስቲ ኩሉ ከቢድ ሕግታት ተቐይሩ ኣብ መጨረሻ ሰዓታት ዝወሰድኩም ብፍላይ ዓበይኹም ነቲ ከተስተማቕሮ ትኽእሉን ነቲ ተቐይሩ ዘሎ ሕግታት ከየርከበልኩም ስለ ዝወሰድኩም ዝያዳ ከተስተማቕርሉ ትኽእሉ ነገር ኮይኑ ኣትሊስት እግረ መንገድና ነቶም ብሕጂ እውን ዝወስዱ ሓደ ካብቲ ክመጽእ ዝኽእል ፈተና ሃገራዊ መዝሙር ናይ ሽወደን ምጽናዕ ስለ ዝኾነ ብምኽንያት እቲ በዓል እዚ ናባኹም ከነብሎ ኢና እሞ ናብ ዝቕፅል ክንኣቱ። Du fria, du fjällhöga nord, du tysta, du glädjerika. Jag hälsar dig vänaste landet på jord. Din sol, din himmel, dina ängder gröna. ዕለት 6 ጽባሕ ዝበዓል ኣብኡ ኣትሊስቶም ዝዓመት እዚ ፍቓድ ዝወሰድኩም ዜግነት ዝወሰድኩም ኣብ ዝግበር ዕድመ ኣብ ስቶክሆልም ኣብቲ ዝዓበየ ናይ ኣዳራሽ ዝግበር በዓል ኣሎ። ኣብኡታት ዘይምትራፍ ነቲ ዝግበር ንጥፈታት ከዓ ሰዓብ ኤስቤቲ ሰዓት 8 ምሸት ክትከታተልዎ እንዳተላበና ነዚ ንብሎ ዘለና ዝቕየር ዘሎ ሕግታት ንዕኡ ኣብ ግምት ዘእተወ ምድላዋት ክግበር ከዓ ከምቲ ቁልሻዕ ንብሎ ነበርና informationsverige.se ዝብል ዌብሳይት ኣቲኹም እቶም ብሕጂ እውን ፈተናታትን ካልኦት ዝበሃል ዘሎ ኣካቢድኩም ከይረኣኹም ክትመሃርዎን ክትፈልጥዎን እንዳተላበና ናብቲ ኣርእስትና ክንኣቱ ኢና። ኣብ ናይ ሎማዓንቲ መደብና ክልተ ርእስቲ ሒዝና ኣለና። ሓደ ፖዘቲቭ ነገር እዩ። ኣዝዩ ነቲ ወለዲ ኣሻቒሉ ዝነበረ ብዙሓት ኣዴታት ወይ ኣቦታት ደቆም ኣብዚ የምፅዎም እሞ ልዕሊ 18 ምስ ኣኸሉ ወይ ናትካ ምኽንያት ክህልወካ ኣለዎ ወይ ዓዲ ለቒቕካ ውፃእ ይበሃሉ ነይሮም ቆልዑት። እዚ ሕጊ እዚ ክተርፍ ኣለዎ ተባሂሉ ብዙሕ ክትዕ ተላዒሉ ንዕኡ ዝኸውን ሕጊ ናብ ፓርላማ ቀሪቡሎ ሶኒ ክፀድቕ ዝብል ሓሳብ ኣሎ። ስጋዕ ሽዑ ግን ሜግራኹም ተበርከት እዚ ዝስዕብ ሓድሽ ሓበሬታ ኣውፅኦም ኣለዉ። ኩሎም ውፁእ ተባሂሎም ዝነበሩ በቲ ሕጊ መሰረት ዕለት 2 ተጠቃዕ እዩ። ኩሎም ውፁእ ተባሂሎም ዝነበሩ ደው ክብል እቲ ናይ ምውፃእ ሓሳብ እዚ ከዓ እንታይ ስጋዕቲ ውሳኔ ተወዲዩ ኣብ ተግባር ዝኣቱ ኩላቶም ካብ 18 ስጋዕ 21 ዓመት ዘለዉ እሞ ብፍቓድ ዝነበሮም ብናይ ፋሚሊኦም መሰረት ነዚኦም እቲ ናይ ውፁእ ዝበሃል ነገር ደው ክብል ወፂኦም ካብዚ ዓዲ ተሰጊጎም ዘለዉ ከዓ ኣብኡ ኮይኖም ከመልክቱ ተመሊሶም ናብዚ ንክመፁ ተኽእሎ ከም ዝተዋህበ ከም ዝተፈቕደ እዚ ከም ዘሎ ተኽእሎ ምስ ፀደቐት ውሳኔ ካብ 1 ጃንዋሪ 2025 ጀሚሮም ዝወፁ ሰባት ተመሊሶም ከመልክቱ ከም ዝኽእሉ ተገሊፅሉ። እዚ ሕጊ እዚ እንድሕር ዳ ፀዲቑ ኣብ ተግባር ክውዕል ዝበሃል ዘሎ ወርሒ 10 ዕለት 1 2026 ምዃኑ ኣብዚ ብቐጥማሊ ዝወፀ ዘውፅዎ ዜና ንህለ ተገሊፅሉ። እዚ ኣዝዩ ደስ ዝብል ዜና እዩ። ንብዙሓት ወለዲ ደሸቐል ዝነበረ ደቅኻ ባዕልኻ ትሕቲ ዕድመ ምፂኻዮም 18 ምስ ኣኸሉ ዕቑባ የሕተቱ ተባሂሉ ኮለል እዩ ነይሩ። ብፍላይ ናይ ኤርትራ ደሓን እዩ ነይሩ። ካብቲ ወፂኡ ናብቲ ከይዱ ፍቓድ ይወስድ ብዙሕ ሽግር ኣይነበሮን። ናይ ካልኦት ዜጋታት ግን ብዙሓት ዝተመልሱ ዘሸገርዎም ብዙሕ እዩ ነይሩ እሞ እዚ ከምዚ ዓይነት ሕግታት መምፅኡ ትሕቲ ዕድመ ቆልዓ ኮይኑስ ሓደ 18 ስለ ዝኣኸለ ምንጥል ኣቢልካ ካብቲ ስድራ ናብ ዓዲ ክትመልሶ ኣዝዩ ብጣዕሚ ኣሸጋሪ እዩ ነይሩ። ስድራ ቤታት ኣዝዮም ይጭነቁን ይበኽዩን ይሓዝኑን እዮም ነይሮም። ብዛዕባ ከምዚ ጉዳያት ኮይኖም ዝነበሩ ትፈልጥዎም እንተለዉ ወላ ዝወፁ ደቆም እንተለዉ ብዕድል ከይሓልፍ እዚ ሓበሬታ ንህቦ ዘለና እዚ ኣገዳስነቱ እሱ እዩ። ስጋዕ 21 ዕድሚኦም ክኾኑ እዩ ካብ ወርሒ 10 ክትግበር ግን ንውሳኔ ንሓሳብ ክቐርብ እዩ። ሕጂ ሶኒ ድምፂ ክህብሉ እዮም ተባሂሉ ይፅበሎ። ስለዚ እዚ ውሳኔ እዚ እንተኮይኑ ስጋዕ ሽዑ ስጋዕቲ ወርሒ 10 ግን ውፁእ ተባሂሎም ዝነበሩ ኩሎም ሰባት ደው ይበል ኢሎም ወሲኖም ከም ዘለዉ እታ ጀነራል ዳይሬክተር ናይ ሚግራውን ተፈርቀት ማርያም እንዳሃማር ገሊፃ ከም ዘላ እዚ ዝወፅእ ዜና ኣዝዩ ደስ ዝብል እዩ። ከም ዝበልኩኹም ንብዙሓት ሰባት
ሰላም ከሊእ ዝነበረን ወለዲ ደቆም 18 ከኣኽሉ ከለውን እቶም ውፁ ዝተባሃሉን ካልኦት ንኣሽቱ ከዓ ሕጂ ከዓ ብ18 ከኣኽልዮም ቀሪቦም ኣለዉ እንዳበሉ ዝሻቐልሉ ኩነታት ስለ ዝነበረ እቲ ካልኣይ ኣዝዩ ንብዙሕ ሰብ ከሸቐል ዝቐነየ ኣብቲ መደብና ሕቶን መልስን ናይ ኢሚግሬሽን ዘሎ ኣብ ረቡዕ ንገብሮ ኣብኡ ንገልፆ ዝቐነና እንታይ እዩ ሰባት ስጋዕ ዕለት 6 ፅባሕ እንድሕር ዳ ዘይተወሲኑሎም ካብ ድሕሪ ፅባሕ ካብ ዕለት 7 ተሓድሽ ሕጊ ዝምልከት ተሓድሽ ሕጊ ከዓ ናይ ሚግራሽን ዝቕይርዎ ዘለዉ እንታይ እዩ ከቢድ ኮይኑሎ እንዳተባሃለ ዝንገር ዝነበረ ንዕኡ ብግቡእ ዘይምፍላጥ ሰባት እንታይ ገይሮም ይርእይዎ ኣለዉ በቃ እንድሕር ዳ እዛ ዕለት እዚኣ ዘይተዋሂቦምሲ ጠቕላላ ክወስዱ ዘይክእሉ ኖ ገለገሊኡ ሰብ ዳርጋ 5-6 ዓመት ተፀቢ ስለ ዘሎስ ኦልሬዲ ነቲ 8 ዓመት ዝብል እውን ኣብ ፅሒዎ እዩ ኦልሬዲ ኣሕሊፍዎ እዩ ወላ በዛ ሓድሽ ዝብሎ ደሎ እቲ ፈተናታት ገለ ዝበሃል ከዓ ናይቲ ትነብሮ ሃገር እንድሕር ዳ እሞ ሕጊ ፈሊጥካ እንታይ ፀገም ኣለዎ እቲ ኣገባብ እቲ ብኸመይ ይሰርሕ ገለ እንተፈሊጥካ እንታይ ፀገም ይሞ ዘለዎ እቲ ሰብ እንድሕር ዳ ገና ከሎ ቅድሚ ዝኣገር እንዳተጨነቐ ኸይዱ ነቲ ዝኸይድ ዘሎ ነገር ብግቡእ ተደይተረዲእዎ ዘን ብጣዕሚ ኣሸጋሪ ይኸውን ስለዚ እቲ ኩሉ ሻዕ ንብሎ ዝወፅእ ሕጊ ክወፅእ ከሎ እንታይ ይኽትንክፈና ብኸመይ ይኽትንክፈና ኢልካ ንዕኡ ብግቡእ ምፅንዑን ምፍላጡን ከድሊ ገና ከሎ ብኸመይ ትትንከፍ ከይፈለጥካ ሱቕ ኢልካ ትሽገር ንዓይ ይምልከተኒ ደኸውን ንዓይ ኣይምልከተኒ እንዶ ሕጊ ተወፂኡ ንኩሉ እዩ ዝምልከት ኣብኡ ግን ሽዑ በብውልቂ እንዳረኣዩ ገምጋም ገይሮም እዚ ምልከተካይ እዚ ይምልከተካኒ እዩ ሕጂ እንታይ ተተሪሩ ዘሎ እቲ ሕጊ ዝበሃል እዚ ሄምቪስት ዝበሃል 5 ዓመት ክትፀንሕ ኣለካ ዝብል ነበረ 8 ጌርናዮ ገለ እንዳበለ ዝኸደሎ እቲ ለውጥታት ብምሉኡ እንታይ እቲ ለውጢ መፅዩ እንታይ እቲ ዝቕየር ዘሎ ከተንብቦ ተልካ ኣውፂኻ ሓደ ብሓደ ከተንብቦ ትኽእል ኢኻ ግን እተን ቀይሮመን ዘለዉ ሰብ ተፈሊጥወን ንዓኒ ድሪ እቲ ሓደ እቲ ኣነባብራኻ ዝኾነ ይኹን ገበን ከይገበርካ ተፀኒሕካ ዝብል ነብስኻ ምኽኣል ብገንዘብ ዝብል እኹል ዝኾነ ናይ ቋንቋ ሽወደን መረዳእታን ብዛዕባ እቲ ሕብረተሰብ ሽወደን ክህልወካ ዝግባእ ናይ ትሕቲ ዕድመ ዝኾኑ ቆልዑት ዘመልክትሉ ገባብ ሕጂ ቆልዑት ብናቶም መንገዲ ኣመልኪቶም ክረኽብሉ ዝኽእሉ ኩነታት እቲ ተቐይር ዘሎ ኣብ ሕጊ ዝመፅእ ዘሎ ካብ 6 ጁን ተባሂሉ ተገሊፁሎ ካብቲ ናሽናል ደይ መዓልቲ ማለት እዩ ሕጂ እቲ እንታይ እዩ ካልእ እውን ነዚ ዝበልዎ ናይ ምንባብን ናይ ምስማዕን ፀገም ዘለዎም ሰባት ከዓኒ ካብ ዕለት 1 ኦክቶበር 2027 ንኽትግበር ተባሂሉ ዝኸደሉ ዘሎ ኩነታት ሕጂ እቲ ሰብ ቅድሚ ዝኣገረ ነዛ ዜግነት ረኺቡን ኣይረኸበን ዝጭነቕ ኣብ ዓበይ ብስጭት ኣብ ዓበይ ዝኣቱ ሰብ ክትሪኦ ከለኻ ትስንብር ኢኻ ምክንያቱ ገለገሊኡ ንዜግነት ኢሉ መልኪቱ መንበሪ ፍቓዱ ዝሕደግ ኣሎ ሰራዊት ነርካ ወታደር ነርካ ከምዚ ተራ ነርካ ከምዚ ጌርካ ተባሂሉ ከምኡ ዝሕደግ ኣሎ ስለዚ ከምዚ እውን ስለ ዘሎ ንምንታይ እዩ ኣትሊስት ነዚ ከም ሓደ ኣወንታ ነገር ርኡ ዘይከይድ ሰብ ንምንታይ ብዝኾነን ዘይኮነ እንዳተጨነቐ ዝኸይድ ስቑኢልካ እንዶ ሂወትካ ግበር ናብረኻ ስራሕካ ትምህርትካ ግበር እሱ እንዳገበርካ ከለኻ እቲ ግዜ ባዕሉ ክኣክል ነቲ ሃገር ከዓ ብቕዓዮ ፍለጦ ከምቲ ትዝድለሞ ኩኖ ወል ዜጋ ክትከውን ተኽእሎ ይዓቢ ሕጂ ግዜያዊ መንበሪ ፍቓድ ጥራሕ ክኸውን ይበሃል ኣሎ ብኡ ፀኒሖም ከዓ ፅባሕ ንጎ እንድሕር ዳ ኩሉ ልክዕ ዝገብር ፀኒሕካ ተቐቢልካ ከዓ ዜግነት ትሓተሉ ኩነታት ክኾናሉ ገለገሊኡ እቲ ለውጢሲ ንረብሓኻ እውን ክኸውን ድዩ ኣይከውንን ከይፈለጥካ ዝጭነቑ ዘለኹም ሰባት ኣዝዩ ይበዝሕ ስለ ዘሎ ኩሉ ነገር ካብ ልክዕ ይሓልፍ ኣብቲ ትነብርዎ ሃገር ሰሪሕኩም ተማሂርኩም ኣብ ቁም ነገር በፂሕኩም ኣለኹም ቆብ ተለኹም ናይ ዜግነት ነገር ሎሚ ይምፃእ ፅባሕ ምፃእ መፂእ ብቲ ገዛይ ደይኮፍ ክብል ክትነብር ኢኻ ኣሊካ ዜግነት የብልካን ትነብር ኣለኻ ስለዚ ብኸምኡ ደረጃ ክረኣይ ኣለዎ እንዳበልና ነዘን ክልቲአን ሓሳባት ናይ ሎሚ ናባኹም ኣብፅሕና ኣብዚ ክንዛዝም ኢና ኣብ ዝቕፅል ካልእ ኣርእስቲ ካልእ ትሕዝቶ ሒዝና ስጋዕ ንመፅእ ሰላም